بفوتنا غيرنا كمي غيرنا نسرحو كمون كمي غيرنا ناتوم دمص طفينا ناي بعلنا دمص غيرنا خنسرحو زبلي لو معنت زريكم مالتي كورات بيتسبي مجمرياكو عبد السلام مصخم ناو يوتيوب شانالي سبسكرايب زي غوركم سبسكرايب بمغبار اتو مالتي بيتسبي كونو كل غيزه تكاتاتل نمنتي سبسكرايب زغوركم كعاد لايك ورو بدحرو كسا مጨረሻ مستخاتاتلكم دما تا فيديو انتحر دعفتيكما كومنت تصحفوا لي مالتيو نبزحات كطعمهم دما شير غورو حجي قطታ نافتا فيديو كبلكم يا مجمريا لا بلاي ستور اتينا حنت ابلكيشن نوردينا مالتيو እሺ አውዚ ቪዲዮ ማከሪላን ጽሒፊና ቪዲዮ ኢለ ጽሒፈ ኣለኹ ብላዕሊ መጽያት ለኛ حጂ እታ ኣብ ቁጽሪ 2 ትርከብ እዚኣ ማለትዩ ኣነ ውሪደያ ያጸኒሐን ዓኹም ንምርኣይ ግን او ولا اوبن الى باخ اتيه انا مالتيو نسخم كعني اذا ابلكيشن زيا اوردوا مالتيو كوراتي ورقتاتي حجي قطا تدمر ملكت زلو نطوقو مالتي من فيديوتاتنا او خمصنا او غالارنا زلو فوتو مالتيو حجي مستوقوا ازون فيديوتات كم زيلو مصيوم لي يالو نعخم نمرأي زخونه فيديو كتقمي انا اديت كمي مخانو نمرأي زاكل مالتيو اوكي اذا فيديو زيا تتقيم لخو انا ገና አይተርጎመትን ግን ናኹም መርአይ ለክ ተቀመላ ስለዘለኒ መጀመሪያ ዛ ቪዲዮ መስእተናያ እንጥወቀ ነገር ሓደሎ እሱሃታዩ ድምጽ ሳይለንት ንምግባር እዚ ማእኸል ምልክት ገይረልኩም ንኹ ንዑ ትጥወቁ ወለኩም ምስተወቅኩም ድማ ከምዚ ይብል ማለትዩ ካው ናይ ድምጽ መወስኺ ወይ ድማ መቀነሲ እዚ እንጥወቆ ብድሕሪኡ ድምጽ ክንውስኽ እንድሕርደሊና 200 ንውሎ ድምጽ ክንቀንስ ተደልና ድማ 0 ንውሎ ብድሕሪኡ ድማ እዛ ራይት ምልክት ንወቅዓ ማለትዩ اوكي حدا صراحه ودينا لنا وزي تردياتكم يا ودي بيتسبي صبق حجي انت انا خنقتولو فوتو انا خنقتولو كم تانا زشكركرو مالتيو كم عينت غيره 5 صرحو نعاكم نمرأي ስለዝኾነ ቀጥታና ወኮስደኩም እሺ حاجه وزي ዝኾነ ፎቶ ይጥቀምልኹ አነ ዛ ፎቶ ዚያ ተጠቂመኒኹ ማለትዩ ንስኩም ከዓደ ዘለኩም ፎቶ ትጥቀሙ حاجه انا كمي غيرز يعني اشتينال تزاورك غبرا صبقت غبرا قرص خقمطلال اريكم يزيات طوا مالتي زا ملكت غيرلكم نيخو كاوزي زدلكم محركات قنبرات لكم انا ግን ዛعن كلال ስለልፈት كل غيزه ሳይል ገብርና አስተኻኺለ ቅርጻ ጽቦ غيره አትحተ ቢለ አውዚ يغمጣ مالتيو بدب غيركم እንድሕር ዳት ኻታትልኩም ሞ ብጣዕሚ ቀሊልዩ ክርድኦኩም ይኸዓ ወርቅታተይ እዛ ፎቶ ክሳብ ጫፍ ንገብራለና ምንት ክሳብ ጫፍ ክሳብ ንውድ ስራሕና ከተገልግለና ማለትዩ ከምዚ ምስገርና ብድሕሪኡ ከመይ ጌርና ንዛውረ ዝብል እዛ ኾ ምልክት እዚኣ ንጥውቃ ማለትዩ አው ድማ ብዙ ሓማራጥታት ኣለው ብደዝ ዘለና መልክዑ ድማ ንቀናውሮ ንኽእል ማለትዩ ንኣብነት እዚኦም ኣይ መጀመርያ ዝርከቡ ናይ ምንቅንባርዮም እዚ ድማ ኣብ ካልኣይ ቦታ ዝርከብ ናይ መቀናበር ቦታ እዩ ማለትዩ እዚ ድማ ኣብ ሳልሳይ ቦታ ዝርከብ እዩ ከም ምርጫኹም ጌርኩም ተቀናውሩ ትኽእሉ ኢኹም ማለትዩ ኣነ ኣብ ራውዓይ ዘሎ የዝፈቱ ኣብ መጨረሻ ዘሎ የዝፈቱ ስለዝመላለሰለይ ማለትዩ ኩሉ ግዜ ዘቀናብራ ኸዓዚ ኣያ መብዛሕትኡ ዛ ዘወርወርትልኛ እንትን እዚ ኣየል ጥቅም ኩሉ ግዜ ማለትዩ ንስኩም ከዓደ ዝበለኩም ትጥቀሙ ትኽእሉ ካብዚኦም ብምምራጽ ማለትዩ ቤተሰበይ ከም ተቀዲመ ዝወልኩዎ ሕዚ ከዓ ተረዲእኩም ኸውን ተስፋ ገብር ኩሉ ምስ ወዳና ሕጂውን ራይት አላትና እታ ራይት ድማ ንጥውቃ ማለትዩ ኦኬ ከምዚ ኣምስ ገበርናያ ተሰሪሐላ ማለትዩ ዛ ቪዲዮ ኦሮማይ ተሰሪሐላ ማለትዩ ኮራተይ ክርዶኩም ኢለ እምበር ኣብ ፌስቡክ ሰሪሐያ ነይራየና ከመይ ጌርካ ይወርድ ከመይ ጌርካ ብዙሕ ግልጽ ይኾነ ስለዘወልኩም ንየ ሓዚ ሳይላንት ጌርናዮ ስለዝነበርና ከመይ ጌርና ናይ ዋዕና ድምጽ ነእትወድ ስለዝኾነ እዚኣ ንጥውቃ ማለትዩ ዛ ናይ ሪከርድ ምልክት ምስጠወቅና ከምዚልና ንዛረብ ተዛሪብና ምስ ወዳእና ድማ ተመሊስና ራይት ክንወቅዖ ንኤና ማለትዩ ወርቅታተይ እዛ ራይት እዚኣ ግድን ክንወቅዓ ኣለና ምክንያቱ ድምጽና ኣኡ ተሓዊሱ ምንት ክንረኽቦ ማለትዩ ካልእ ዘይተረድአኩም እንድሕር ዳኣንዩ ኣብ ኮሜንት ክትቀምጡልይ ትኽእሉ ኢኹም እዛ ቪድዮ እዚኣ ግን ንኻልኣይ ግዜ ተመሊሰ ክሰርሐልኩም እየ ማለትዩ ግን ብኸመይ ተውርድዋ እዛ ጫፍ ትርእይዋ ዘለኹም እሳ ኢኹም ትጥውቁ ማለትዩ እሳ ምስ ጠወቅኩም ድማ ወዲያውን ዝመፀኩም ሴፍ ዝብል ጽሑፍ እዩ ማለትዩ ጠዊቀያ ነኹ ኣነ ሴፍ ዝብል ድማ መፂንንዮ እዛ ቀያሕ ንባዕላና ይወቅዓ ማለትዩ ካብኡት ቪድዮ ናብ ጋላረይ ይወርድ ማለትዩ ወርቅታተይ نخالعي جزئية سرحلكم زلخو ورقتاتي من تخردقكم مجمريا وزي فيديو نمرصينا نيلي زخون فيديو كمرصيا انا مالتيو نسخم كعا مرصو انا زياتي نيخو ግን ሙዚቃ ድምጽ ኣለወይ ድሓሪ ታይላንድ ተጎሮ حج كمي غيره فوتو يكلطفላ ዝብል او زي نريو
እዛ 4 ማዕዝን እዚኣ PIP ለላ ንጥውቃ ማለት እዩ ፎቶታት ኣው ዘለው ካውዚኦም መሪጽና ድማ ሓደ ፎቶ ንገብር ማለት እዩ ኦኬ እዚኣ መሪጽኒ ኳን ንኻላይ ግዜ ቅርጻኻ ጽቡቕ ገይረ ክሰርሓየ ማለት እዩ መጀመርያ ዛዕንኩላል ዚያና ንጥውቅ እዚኣ ማለት እዩ ትጥውቅዋ ኣነ ለጠዊቀያ ኒኹ ክሊክ ገይረያ ማለት እዩ ሕዚ ብዙሕ ዓይነት ኣው ዝያሎ ናይ ኮኸው ናይ ልቢ 4 አንጎሎ ዕንኩላል ኒዮ ኣነ ዝፎትዎ ከም ተቀዲመ ዝወልክዎ ዕንኩላልና እዚኣ ብምስትኽኻል ዕንኩላል ገይረያ ኒኹ ኣነ ማለት እዩ ክሳብ ጫፍ ምን ትኽትረየለ ድማ እዛ ጫፋ ሒዘ ክሳ መጨረሻ ጎቲተያ ኒኹ ማለት እዩ ሕዚ ሙሉ በሙሉ እዛ ፎቶና እዛ ቪድዮ ተሰሪሐና ኣለዋ እንታይ ተሪፉ ነዛ ቪድዮ ሳይለንት ምግባርና ሪከርድ መቅራጽ ተሪፉ ዘሎ ማለት እዩ ኦኬ እዛ ኮኸው እዚኣ ብምጥዋቅ ሕጂ እቲ ፎቶ ነንቀሳቅሶ ማለት እዩ ይኸው ከምዚ ጌርና ነንቀሳቅሶ ንኽእል ብደስ ዝበለና መልክዑ ነንቀሳቅሶ ንኽእል ማለት እዩ እዚኣ ቀዳማይ ቦታ ትርከብያ ከምቲ ዝወልክኹም ከም ድሌትካ ከተጋማጥላት ትኽእል ያ ማለት እዩ እዚኦም ብምሉኦም ዞም መራጽታት እዮም ኣብ ነምበር 1 ዝርከቡ እዮም ቀዳማይ ዝርከቡ እዮም ማለት እዩ ብደስ ዝበለኩም መልክዑ ኤዲት ትገብርዎም ትኽእሉ ኢኹም ማለት እዩ ወርቅታተይ يردكم اللي ورا أو خلايا وسال سايب إحنا نازي دمارة وعي أفتح مجمرة سلزردكم كردكم إلى سلحسوقية كم زيجركم كم دليتكم إنك كما تقولكم تصرحوا تقوليهم ورقتاتي التفيدات تزول كامل قخاني كل جزء فيراري وتصيو الناس الذي تتقوم لا كم زيجرو ينكسر أصلكم مالتيو بدحريم ورديت كم تعنتوا زولكوا أبلع على نياتكم أن التفيديو سايلنت بمقبر نتا فيديو تملسكا بمسرح دمان نتا فيديو أنا خطو أحجي نتا فيديو مستوقوا زيوم مزيوم ليلو زيومكم مصلي خلوا أن زتك أما دما زي مالتيو تانا دمس موسخيت ويد ما مغنسيت نعا أبمتوا خلتم إتجريا دمس يوسخلو زيرو تجريا دما دمسي سايلنت يخون له رايت دما كنتو علنا جدا مالتيو مخنياتو رايت تزي تجري إديتون يفرس له إيو سيزي إيديت كيريا إني أخو مالتي وتأنا خزار وزر لها تاني ريكردي انتن بمتواق كزارب يخلينا مورد دما كم ذات رواز لهم بزيئة توردوا مالتي ورقتاتي بزيئة ورد كندما نا فيسبوك كنديو نا يوتيوب كن نا تيك توك كن نا انستغرام نا بدس ولكن ويكعدس ولكم شير كتولو تقوليهم عند حرد أخواتكم ما كومنت صحف لي